እትቆጻጸሮ ትኽእል ጥራይ ተቆጻጸር እቲ ዘይትኽእሎ ግና ከም ክመጽእ ዝኽእል ዘይተርፍ ነገር ሕሰቦ ሚናብ ናይ ዓርኩ ምኽሪ ሓቅነት ከም ዘለዎ ተገንዚቡ ብኸመይ ከም ዝጥቀመሉ ኣብ ሓሳብ ኣትዩ ከሰላስል ጀመረ 26 ሓምለ 2004 ሚናብ ኣብታ ወትሩ ዕለታዊ ፍጻሜታት ዝሕዘላ መዝገቡ ንሳሌም ኣመልኪቱ ከም ዝስዕብ ኢሉሎ ህይወት ኣብ መንጎ ክልተ ተጻረርቲ እትቕመጥ ህያብ ምዃና ብዝያዳ ዝርዳእካ ናይ ፍጻሜታት ውረድ ደይብ ምስ ዘጋጥመካ እዩ ምሳሌም ዝተመነኽዎ ፍቕሪ ከም ገነት ኣብረ ኣልቦ ክኸውን እምበር ብርቱዓት ኣኻልብ ዝተኣስርዎ ፍቕሪ ክኸውን ኣይነበረን ሳሌም ሕራይ ምስ በለትኒ ሓጎሰይ ከምቲ ወትሩ መሊኡ ዘይጎድል ዒላ ኮይኑ ዝቕጽል እዩ ዝመስለኒ ነይሩ ድሕሪ ሕራይ ሓጎሰ ምስ ስምዓን እምበር ኣብ ፍቕሪ ምጉርፋጥን ሕርቃንን ክህሉ መን ይምነዮ ግና ከምኡስ ኣይኮነን ናይ ነብሪ ልቢ ወኒኑ ዘፍቅር ሰብ ሓንሳእ እንተሓሪቑ ብኸመይ መንገዲ ናብ ልቡ ክትመልሶ ትኽእል እዚዩ ኣብቲ ምሳሌም ዝጀመርኮ ፍቕሪ ጋጢሙኒ ዘሎ ህይወት ከም ትምኒታትና ይትረፍ ናብኡ ገጻውን ትቐርብ ኣይኮነትን ብዝኾነ ምሳሌም ዝሓዘኒ ፍቕሪ ኣብ ቁም ነገር ከብጽሖ ዝከኣለኒ ክገብር እየ መስዋእቲ ኣይኮነኒ ፍቕሪ ንኻልእ እኳ ይኽፈል እዩ ፀሓይ መስከረም ነቲ ናስታት ክልተ ወርሒ ምድረ ሰማይ ዝተጻዕነ ደመና ጋሊሃ ንፈለማ እዋን ዝተቐልቀለት ክትመስል ድምቕምቕ ኢላ ነበረት ጽሩይ ሰማይ ሓቂቕ ክመስል ተሰጢሑ ተረእየ ተስፋይ ንግሆ ካብ ቤቱ ንስራሕ እናወፀ እንከሎ ኣቶ ተስፋይ የሱስ ኮፍ በልዎ ይሓስቦም ብምንባሩ በታ ሃንደበታዊ ጎፍታ ሓጎሱ ንምግላጽ ሙሉእ ኣስናኑ ክሳብ ዝኸፍት ኣፉ ኸፈተ ኣቶ ተስፋይ የሱስ እንታይ ኮን ረኺብዩ ማዕረ ክንዲዚ ተጋጭኑ ዝመጻኒ እናበሉ ዲልከ ይሃቡ ቀረብዎ ከምቲ ዝሓሰብዎ ዒንቱ ኣብ ኣዋልድ ደቆም ብዘይምውዳቑ ነዛ ክሪእዎ ጸሊኦሞ ነበሩ እንተ ተረድኦ ብምባል ንደቆም እናለዓሉ ደጋጊሞማ ተንቢሆምሉ እዮም ንዓሻ ደርጉ ሓሉ ግዲ ኮይኑ ግና ድሌቶም ክርድኦ ይከኣለን ኣብ መንጎ ክልቲኦም ዘይራኸብ ናይ ሓሳባት ርሕቐት ኣሎ ንሶም ባዕሉ ኻሓቶም ክጽበዩ እንከለዉ ተስፋይ ሆየ ድማ እንተ ሓቲትዎም ብተቃውሞ ከይሰለጡ ከይተርፍ እሞ ብድሕሪኡ ገጽ ኣዋልድ ደቆም ንምርኣይ ከይሽገር እዩ ጸገሙ እምበር ደቂ ኣቶ ተስፋይ የሱስ ሕራይ እንተይለንኦ ጭራሽ ዒንቱ ይመሓስየን ኣቶ ተስፋይ የሱስ ከመይ ሓዲርኩም ኣስናኑ ከይዓጽወ ቀሪቡ ሰላምታ ኣቕረበሎም ዳርጋ ከም ኩርኩር ሕሲሲ ክብሎም ዝተረፎ ይነበረን ለመጭ ምዃኑ ዝምስክር ኣቀራርባ እዩ ነይርዎ ተስፋይ ወደይ ከመይ ሓዲርካ ምስ ቀረቦም ዝጸንሐ ስምዒቶም ንእለት ቀይሮም ምቕሉል ሰላምታ ኣቕረብሉ ገለ ጽቡቕ ዜና ከምጽእ ተስፋ ነበሮም እታ ድሕሪ ሒደት ኣዋርሕ ዝቕበላ መሬት ጤሳ ኣብ ዒንቶም ኣትያያ ካብ ኣዋልድ ደቆም ንሓንቲ እንተመሪዖሞ ፍርቂ ከም ዝውንኑ እምነት ኣለዎም ግና ተስፋይ ክሕግዞም ኣይከኣለን ተስፋይ ዕንዛዝያ ክብልዎ ጀሚሮም እዮም ግና ፈጺሞም ድማ ይቀበጽዎን ብምቕሉል ኣገባብ ሰላምታ ካቕርበሎም እንከሎ ኮንዶ ኹን ጥዑም ወረ የስማዓኒ እናበሉ ብተስፋዮም ዝጽበይዎ እታ ናይ ሽዑ ኣጋጣሚ እውን ሓንቲ ካብተን ተስፋታቶም ዘበረኸት ዕለት እያ ምሳሌም ብፍላይ ትማለ ምሸት ጽቡቕ ሰላምታ ተለዋዊጥና በሎም እቶም ሰብኣይ ነቲ ቀዳማይን ቅጅ ዘምጻሎም ዘረባ ከም ዘይሰምዕዎ ሕሊፎም ካልእ እንተቐጸለ ተጸበይዎ ተስፋይ ግና ሓጎሱ ኸንጸባረቕ ግዜ ዝወሓዶ ክመስል ምኽምስማሱ ቐጸለ ኣቶ ተስፋይ የሱስ ብቐጻዒ ዒንቶም ነዛ ኸውድቕዎ ደለዩ እዚ እንተዓቲቡ ቆልዑት ገዛውቲ ዝህድም ገጾም ኣጸልሚቶም ጠመትዎ ክሳብ ከምስተኡ ሃብ ገጹ ዝጠፍእ በሉ ብሩኽ መዓልቲ ተስፋይ ተዳሂሉ ብሽክለታኡ ተወጢሑ ካብ ቅድሚኦም ክሳብ ዝርሕቕ ተሃዋኽ ሓደሮ እቶም ሰብኣይ እቲ ዝፈልጦ ገታር ባህሪኦም የማሪኦሞ ኣብቲ ገዛውቲ ብምኽንያት እቲ ስግንጢር ባህሮም ብስሞም ዝጽውዖም ቆልዓ የለን
እቶም መንእስያት ናይቲ ገዛውቲ ብፍሉይ ሳጓዮም ጽውዕዎም ግና ተጠንቂቖምን ከም ዘይርእይዎምን ኣረጋጊጾም እዮም። ጠረንጎሎ ተስፋይ ከም መግለጺ ሕርቃኑ ተጻረፈ። ግና ልቡ እምበር ኣቶ ተስፋይ የሱስ ክሰምዕዎ ኢሉ ኣይኮነን ንሱ ኣዒንቱ ኣብ ኣዋልድ ደቆም ዘዕረፈ ደቂ እቲ ገዛውቲ እኳ ብጋህዲ ደፊሮም ነታ ሳጓ ይጠቕስዎን እዮም። ዳንደ ኣቶ ተስፋይ የሱስ ነቲ ብሽክለትኡ ተወጢሑ ቀቅድሚኦም ዝተዓዝረ ተስፋይ ኣዒንቶም ተኺሎም ኣፋነውዎ። ታቋ ዘለዎ መሲልዎ ድዩ ሰላም ተባሂልና ክብለኒ መጺኡ ብምባል ኣስተናዕቕዎ። ሰቡት ካልእ ይገብሩ ኣለዉ እዚ ድማ ብምባል እናጉረምረሙ ንሰሙና ብሽክለትኦም ደየቡ። ንነፍስኻ ናጽነት ምኽላእ ሓጢኣት እዩ። ፒሰርያ ናፖሊ ብተገልጋሊ መሊኡ ብሕሹኽ ተኣኩባት ሰባት ጉሉሕ ድምፂ ፈጢሩ ነታ ስፍሓታ ናብ ቁመት ዝዛዝዎ ክፍሊ ፋሕፋሕ ኣቢልዋ ነበረ። ሳሌም ኣዒንታ ካብ ኩርናዕ ናብ ኩርናዕ እናመላለሰት ክሳዳ ጠማዘዘት። ሰባት ክትዕዘብ ናብ ፒሰርያ ናፖሊ ዝኣተወት እያ ትመስል። ኣብ ገጻ ዘድበንበነ ጽውግታ ቃጨውጨው ንዝብላ ዝነበረ ስምዒት ናሃር ወሲኹ ንእሱር ገጻ ዝዓጠረ ነጸላ ምሰሎ። ሳሌም እንታይ ዳ ሓድሽ ትጋይ ዝተማዕድኡ ትመስሊ መሓሪ ዋዛ ዝመስል ዘረባ ሰንደወ። እቲ ክትርእዮን ከተስተማቕርዮን ዝግባእ ፒሳ ኣብ ቅድሜኺ እዩ ዘሎ ብልዒ በላ ኣዒንቱ ብትኹረት ኣብ ገጻ ተኺሉ። ኣብ ቅድሚኣ ኣብ ክቢ ጠረጴዛ ተቐሚጡ ዝነበረ ኣፍሪካና ዝዓይነቱ ፒሳ ሓንሳብ ምስ ጣዕመትሉ ዳግማይ ቁሊሓ ይበለቶን። ኣፍቃሪኣ ርእዩ ከም ዘይረኣየ ተሚሉ ካብ ምዕዛባ ወጻኢ ቃላት ኣይተዛረበን። ህይወት ሳሌም ብቐልዓ ዓለም ዝመልአ ምዃኑ ብጉዕዞ ፍቕሮም ዘረጋገጾም ምንባሩ ንዘይትሰምዖ ዘይበላዕኪ ኢሉ ክዛረባ ኣይደለየን። ናይ ትባዕት ሕቶ እውን እዩ። ብልቢ ስለ ዘፍቅራ ምኽንያት ረኺባ ከይትኹርዮ ስግኣት ኣለዎ። ያኽለኒ በቃ መለሰት ሳሌም ብዝተሰላኸያ ኣንደበት። ንፒሳ ዘለዋ ጸልኢ ትገልጽ ዝነበረት ክትመስል እናጠመተቶ ገጻ ኣሲራ ኣዒንታ ጥፍኣተን። ኣንደበታ ቀጭ ከም ዝመጻ ዝሕብር ቃና ብምቅልሑ ኣፍቃሪኣ ስጋኣቱ ብዘመልክት ኣጣምታ ጠመታ። ደቀቕቲ ዒንታ ድማ ፈዚዞም ድቃስ ተሓረሞም መሲሎም ኣስተባሃለሎም። ሙሉእ ለይቲ ብንብዓት ሰላም ከየበለት ብምሕዳራ ደኸም ተጻዒንዋ ነበረ። ኣቐዲሞም ስለ ዝተዃጸሩ እምበር ከምቲ ዝነበረቶ ስምዒት ካብ ገዛ ክትወፅእ ድሌት ኣይነበራን። ዋ ስለምንታይ ዳ እዚስክዮ መሓሪ ካብ ቃል ዓለም ዝብገስ ዘረባኣ ሙሓጥ ኣብይዎ ትርር በለ። ካብ ተራሕቶ ሓሊፉ ስምዒት ዝሓዘለ ድምፂ ስምዐ። ኣብ ሳሌም በፂሑ ሸለል ዝብል ኣይኮነን። ከይብሉ ንዘይፈልጥ ቃል ዓለማ እምበረ መጠን እዩ ዘሕርቆ። ንሱ ኣብ ዝህልወሉ እዋን ሻህን ማክያቶ እንተዘይኮይኑ ካልእ ክትእዝዝ ዝርእይዎ ኣይፈልጥን። ሓልዩ ድዩ ደስ ከይብለና ኢለ ብምባሊ ድማ እንተግባራ ዘቆናጽቦ። ሳሌም ገብረ መልሲ ኸይሃበት ብኹራ ድሕሪ ምጥማት ኣደቡኣና በጻብዕታ ብምግባር ነናሓድሕዶም ክትፈትጎም ጀመረት። ኣዕሚቓ ስተንፊሳ ነፍቃሪኣ ጠመተቶ። ኣብ ውሽጣ ዝነበረ ዝሓብኣቶ ስምዒት ከተተንፍሶ ሕልንኣ ክህውኻ ጀመረ። ሳሌማ ደስ እንተዘይበለኪ ግደፍዮ ኣፍቃሪኣን ተግባራ ክድግፍ ተሰምዐ። ናይ ዓርኩ ዘረባ ዘኾረያ እዩ ዝመስሎ ነይሩ። ኣብ ውሽጢ ሓቂራቶ ዝነበረ ስምዒት ዓብይ ፈሊጥዎ። ዓይና ስለምሊማ ብዘይ ዘረባ ጸጋማይ ኢዳ ሰደደትሉ። ብፍቕርን ናፍቖትን ተጨባበጡ። ሙቐት ናይ ልስሉሳት ኣጻብዕታ ኣብ ስምዒት ኣፍቃሪኣ ከም ወሓዘ ኤሌክትሪክ ተዘዝታ ፈጠሩ። ፒሳ ደስ ኣይበለክን ሓቂ ሓተታ ከም ህፃን ክቱር ሕንቃቕ እናለገሰ። ኣዝዩ ዘኽብራን ዘፍቅራን መጠን ፍቕሩ ከም ፈልፋል ማይ ዘይነጽፍ ዛራዩ። ክብረቱ ሓልዮቱን ተገዳስነቱን ኣብ ሳሌም ጀሚሩ ኣብኣ ኸብቅዕ ይባህጉ። ኩለንትንኡ ሓንኪኹ ክልግሰላ ንእንተታትን እዋን ሓደጋን ዝኸውን ከየትረፈ ኸፍቅራ ኣብ እምነት ዘለዎ
عميق فقري تحيلو نبرا ولا أنت تات أنت متأ دحر سالم فقر كله خمزي يكون يأمنتو بنفسه يتأجيبه كتب له زدليت أتي أبوشت عزنا برا سمعيت قوسيا نجزي أزكى العقل مال سحبت عبقر ما حرق الزارب زي ممرات أيو أتم مغنيات كاب دقيق ناب دقيق زقلابت بحرا كم زيل كاخت قلت ويتخلن أبايا عب علة ساعة كم حلاف نفاس ما أزنوخ كاير يزرقه أفكاريا حنساب زوج أتا زربا خمزيت مرساس لزفلت بالعب مبار زي تدلي وقيك أخفت رايدلين تلمينا حسابات تغيير تعاتصافي تقوال هيكونتن بقيقا نزملوقا قالوا كوا مملس يبلان عب قيقا خامسنا عنبر ندحريت مملاس بحر هيكونن قيقا خام أرام ودقاتن إيد كاما هابنيو نساليم سالم عينتا الناس لملمت نفكاريات أمتتو نافقوت نبعات مسيلو بعين تخفس الزلالي يمثل بأكال كابزي الرخبو نوي حي قبرون انت دونجيوم عبسالست يوم زرخبو شعون عبكال اي معالت من رخبوم لبغلت يوم يزنقعون قن سالم كم قدماي نبرتن حقب قبان زاسلم لمات امامتان حلف خال اوان نبره سمعيتا عديو النوح اوان تفلياتو دحر مصنح زرغبها تانيو زمسل نيرو أتصابعتها خبيد مينا بكفل يدليتن حجاز زمحت أنو زنبرو عينتهون فزيزهم نبرو مينا أتياب لعل سالم زريئو زنبرا بحري حديش تلازقونو وشتو بسقاعة تحمسة أبقر مسب إدا سليدا بزي سد كفتا خد جبطو زفلت ألات أبا يكونن كم فقرات إدني إتتحيزهم زخدو لقات أميلن سالم إزغازا دي سايبلكنيو فقر بزامن جوغات في الشيخ تالقي سحاتتا كمستاون استاو غغصا كفتح تسفا نبرو جن كمزح أسو يكونن تاكوين دس يبلني قرج إلا قبر مال سحابات سالم إذا بيسا زيت بليعون تراخونكي بصوف تقليل كي بورصة خطويو محاري سالم نتترفهم بيسا كتر إلو زي مدليا أحرقو كابتوم أزيوم زتلوو أتوم أبهيوت زي كونو كخونو زدليو سباتيوم سالمون نايزوم سبات تمسا سالم مخانا أبا حتير كزيو جمجيموا أفكاري تأركب مخانا جنا كنيوتي حالي فوزقم فلوز نبرا زربا كالي إلو هيفلتن ما أنت أركو قبل سمعيتو قبري دلي انتاي كوسدلو قد أسيرها ملست زي بلعتو بيسا بورصة آتي ختمالو كم نايمت أرشا وردت كيرا قطراتو زربا محرية صليوا نقلت تسوقدمت أنس ترفك مالا زبلات تحساسبا نوشت حمامسو زعفر قداي يكونن ገንዘብና ጫህ ዘበልናሉ ስለዝኾነ ክንበልዖን ክንማልኦን መሰልናዩ ድኸም ኢሉ ወንበር ውሳኔ ኣኸም ዘይተቀየር ጠፊኡ ወይ ነበረን ኣነ ወስዶኒ እንተ ደሊኻ ንስኻ ተማልኣዮ ብንዕቐት ትኩር ኢላ ጠመተቶ ከም ለማኒት ፒሳ ተቐለን ገዛይ ክኸይድ ሰብ ክንታይ ክብለኒ ውሽጣ ብስምዒት ሕርቃን ተገማድሐ ኣታ ዘረባ ዘይተቐይሩ ሚናብ ቀጭና መጾ ኣሞንጎ ኣተወ ኣፍቃሪቱ ክትዋጠር ፈጺሙ ኣይዋሓጠሉን እዩ ሚናብ ይመስየንሎ ሳሌም ስምዒታ ብሕርቃን መሊኡ ካብ ፈለማ ብሩህ ዘይነበረ ገጻ ሓምድ ዝተኻዕቦም ሰለቶ ብኣፋ ክትገልጾም ዘይትኽእል ተስፋ ዘቑርፁ ስምዒታት ኣብ ውሽጣ ኣለዉ ተስፋ ዝህብን ፍሕሽዋ ኣዘራርባ ናብቲ እዋን ካበይ ከተምፅኦም ሳሊሜ ገና እንዲ ዘሎ ቁሩብ ዘይንዕልል ሚናብ ኣቀባጢሩ ከእምና ፈተነ ትርሊሉ ዝተዛረባ መዓልቲ ኣይፍለጦን ፍቕሪ ኣብ ሳሌም ምስ በፅሐ ብቕብጥሮት ዝምለኸ ፃም ኮይኑ ይረኺብዎ ኣብ ልዕሊኣ ዘለዎ ፍቕሪ ንሱ እምበር ንሳ ክትሕልዎ ፍቓደኛ ኮይና ይትስምዖን ኣካይዳኣ ጌጋታት እናረኣየሉ ከየኾርያ ብምሕሳብ ከም ዘይፈለጠት ሚሉ ይሓልፎም ኣውቶቡስ ተገደፈት ንኸ ዘይሓፍር ብዘስማዕ ኣጠማምታ ጠመተቶ ብኣፋ ዝሞለቐ ዘረባኻ ብትመለስ ብዕራይ ክወልድ ይቐልል
ማሕሪ ምግራም ቀዊሉ ጠመታ ሚናብ ከቀባጥረላን ክለምናን እንከሎ ቀጪ ዝመጾ ስግንጤር ጠባያ ክኸሻሕ ኣለዎ ባህላዩ እንታይ ዳ ክንዲ ዝተሃዊኽኪ ኣውቶቡስ ተሓደገትኪ ታክሲ ጌርና ነብፅሓኪ በላ ዓመሉ ኣብኣ በፂሑ ከምዚ ሓድግ እናሓበረ ባዕለይ ብታክሲ ዘይከይድ ከምዘና ኣሳ ግርጭ በለት ታክሲ ኣልዕሉ ምዝራቡ ኮነኢሉ ከና ኣሳ ዝደለየ መሲልዋ ካብ ልባ ሓርቐት ታክሲ ዳ እንታይ ዓባይ ነገር ኮይና ብነፋሪት እኳ ምኸድኪ መበገስ ሕርቃና ተረዲእዎ ዘረብኡ ኸተዓራር ፈተነ ንዝተዘረበ ዘረባ ጭራ ፈጢራ ስለ ትርጉሞ እንታይ ከም ዘሕረቓ ክትፈልጥ ኣጸጋሚ እዩ ሚናብ ተስእ ንኺድ ገጻና ሚናብ ብምጥዋይ ሓበሬታ ሓለፈት ዘረባ ኣገናሕን ናይ ትእዛዝ ቃና እነበሮ ናይ ማሕሪ ዘረባ ገጭገጭ ኣቢልዋ እዩ ታክሲ ኣይትፈልጢን ኢኽ ማለት ድዩ ብዝብል ስምዒት ክትሕንሕን ጀሚራያ ማሕሪ ከም ሚናብ ሸለል ስለ ዘይብላ ዘረብኡ ትጻወር ኣይኮነትን ኣነኸ ኣብዚ ንበይነይ ኮፍ ክብል ንስኻትኩም ፍቑራት ኮይንኩም ንዓናይ ክትበሃሉ በሉ ኺዱ ኣነኻ ንበይነይ ኮይነ ትብል ደርፊ እናደረፍኩ ንዓናይ መስዩ ትብል ጎርዞ ኽጽበየ ክስዕስዕ ከም ዝደለየ ኣዳው ሓፍና በለንቀሳቐሶ ሳሌም ኩርዓ ረሲዓ ኣብ ፒሰርያና ፖሊን ዝነበሩ ተገልገልቲ እናጠመተት ፍሽኽ በለት ናይ ማሕሪ ተግባር ኣደቦ ሰባት ስለ ዝሰሓበ ድማ ብሕፍረት ኣብ ጽፍራ ክትኣቱ ደለየት ነፃ ኾንክ ዘይሳቒ እንታይ ፍሽኽ ክትብል ኸለኺ ኣፍኪ ብኢድ ክትሽፍኒ ሓተታ ሳሌም ሳሕቲ ፍሽኽ ኣብ ትብለሉ እዋን ተቐላጢፋ ኣፋ ክትከድን እያ ትርአ ክትስሕቕ እንከላ ኣስናና ክርአ ድሌት የብላን ሱርዓት ኣስናና እንተስ ኣብ ተዓዛቢ ሓጎስ ከይፈጥራ እንተስ ብኻልእ ምኽንያት ክረአያ ኣይትደልን እያ ኣብ ኩሉ ምንቅስቓሳ ብሰንኪ ምሕር ጭንቀት ንነብሳ ናጽነት ሓሪማተያ ወይለ ድላየ መልሳ ነጸረትሉ ተዛራቢት እኳ እንተዘይኮነት እንተ ሓሪቓ ግን ትማይ ትብልን እያ ሱርዓት ኣስናን ስለ ዘለዋኺ ብርሃን ክሪኣ ኣፍቅድለን እንታይ ገደሰኪ ሰባት ካብ ዝስከፍዎን ላዕሊ ትስከፊ ነብስኻ ናጽነት ምኽላእ ሓጢኣት እዩ ትኸዱ ዲኹም ኣይትኸዱን ደድሕሪ ዘረባኣ ብድድላ ተስአት ሓሳባ እንተዚኣ ተግቢራ ናይ መጨረሻ ስዕረት ዝወረዳ ኮይኑ ይስምዓ እዚ በላዕክዮ ፒሳ ዝረኣዩ ሰባት ዓያሽ ኢሎም ክጸርፉና እዮም በላ ማሕሪ ብዋዛ